ሕጂ ዝከረካ ብቐዳማይ ሕጂ ኣብ መንጎ ፓኪስታን ወህንድ እንታይ ተላዒሉ ነይሩ? لولا لطف الله عز وجل በቲ መሳርያ ምስኣቶም ከቢድ መሳርያ ንሕቶ ኣትዮም ሓዊ ክኸውን እዩ። ዓለም ክባራዕ እዩ። لأنه ነዚኦም ድድግፎም ኣለዉ፣ ነዚኦም ድድግፎም ኣለዉ ክኣትዉ እዮም። ላኪን ኣብ መጨረሽታ እቲ ኣብቲ منطق العقل ምስ ኣበሉ እቲ ነገር ህድእ ኢሉ ቁርብተይ፣ ሕጂ እቲ ነገር ዝግ ኢሉ ተወዲኡ። ስለዚ يا جماعة الخير፣ ጎረቤትካ سواء ኣብ ጥቓ ገዛኻ ዘሎ ወይ ጎረቤትካ ብሃገር ኮይኑ፣ እቲ ኣዘራርባና ስኒ ኣዘራርባ ናይ ኣእምሮ ናይ ዓቕሊ ክኸውን ኣለዎ። ስኡልካ ተሃዊኽካ ዘብሎ። لأنه እዚ ጎረቤትካ ዘለቂቕካ ክትሰዶ ይትኽእልን ኢኻ። ሕራይ እቲ ጎረቤት ናይ ገዛ ስኒ፣ እዛ ገዛ እዚ ጎረቤት ሃሲኒ ኢልካ ክትቅይር ትኽእል ኢኻ። ላኪን ጎረቤት ሃገር ናበይ ክትከይድ ኢኻ? ዓዲ ክትቀይር ኣይትኽእልን ኢኻ። ኣይትቀይርን ኢኻ።